ኣትናቴዎስ ምስ ቄርሎስ ተባዕ ድያስቆሮስ ብፁዓን ሃዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሕራይ፣ ሎማዓንቲ ስለ ክልተ ነገራት ክንዛረብ ኢና። ሓደ፣ ኣብ ዝሓለፈ ሰሙን ኣብ ካናዳ ኣብ ከተማ ኪችነር ዝተገብረ ናይ ቤተ ክርስቲያን ጉባኤ ነይሩ። ኣብዚ ዘለናዮ ከባቢ ማለት እዩ። ኣብኡ ሓደ ዝገርም ነገር ብዙሕ ሰብ ተዓዚቡ። ሓፈሻዊ ሓድሽ እኳ ኣይኮነን፣ ምናልባት ነቲ ዘይፈለጦ ዝጸንሐ፣ ዘይበርሃሉ ዝጸንሐ ሰብ ሓድሽ ክኸውን ይኽእል እዩ። እቶም ንፈልጦ ሰባት ግን ነዊሕ ዝገበረ ስለ ዝኾነ ብዙሕ ሓድሽ ኣይኮነን፣ ምስጢር ከኣ ኣይኮነን። ኣብ ዓድና ማለት ኣብ ሃገርና ኣብ ኤርትራ ምስቲኦም መስሊም ይኹኑ ካብ ክርስትያን ወጻኢ ዘለዉ ወይ ካብ ኦርቶዶክስ ወጻኢ ዘለዉ ኣካላት ብዝያዳ ሰብ ዝፈልጦም ምስቶም ናይ ምስልምና ዝኽተሉ እዩ። ኣብ ዳስና ብሓደ ንውዕል፣ ነናትና ሓሪድና፣ ምሳና ይውዕሉ ነይሮም፣ ምሳና የብሉ ነይሮም ኢሎም ይዛረቡ ኣለዉ። ደድሕሪኡ ዘሎ ግን እንታይ እዩ ዝብል? እቲ ዝኸፍአ ነገር ወይ ድማ እቲ ድሕሪኡ ዘሎ ዘረባ እንታይ እዩ ዝብል? ኣብዚ ተኣኪብኩም ዘለኹም ኩላትኩም ክርስትያን ኣይኮንኩምን። ኩላትኩም ክርስትያን ኢኹም ማለት ኣይኮነን። ነገር ግን እንታይ ደኣ፣ ነዚ ቤተክርስትያን እዚ ክትሕልዉ ዝመጻኹም፣ ነዚ ህዝቢ እዚ ክትሕልዉ ዝመጻኹም ኢኹም እንዳበለ ይዛረብ ኣሎ። እቲ ዝዛረብ ኣካል ወይ ድማ እቲ ኣብቲ ጉባኤ ተረኺቡ ዝዛረብ ዘሎ ካህን ክዛረቡ ንሰምዕ ማለት እዩ። ሕጂ እዚ ኣበይ እንተ ኢልና ግልጺ ክኸውን፣ ኣብቲ ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ብሲኖዶስ ዝምራሕ ቤተክርስትያን ኣብ ኪችነር ናይ ካናዳ ምሉእ ንኡስ ሃገረ ስብከት ተባሂሉ ዝተገብረ ኣኼባ እዩ። እዞም ሰባት እዚኣቶም ናብ ቤተክርስትያን ዝመጹሉ ምኽንያት፣ ቤተክርስትያን ናይ ጽድቂ፣ ናይ ምሕረት፣ ናይ ምህለላ፣ ናይ ቅድስና ምዃና ፈሊጦም ዘይኮነስ፣ ንቤተክርስትያን ንኽሕልዉ፣ ነቶም ህዝቢ ንኽሕልዉ፣ ካብ ዝተፈላለዩ ኣካላት ዝተኣከቡ ክርስቶሳውያን ጥራሕ ዘይኮኑስ፣ ዝተፈላለዩ ዓይነት ሃይማኖት ዘለዎም፣ ዝተፈላለዩ ዓይነት እምነት ዝኽተሉ ሰባት ኮይኖም፣ ኣብዚ ቤተ ክርስቲያን ንሓለዋ ከም ዝመጹ እዩ እቲ ዘረባ ዘብርህ ዘሎ። ሓፈሻዊ ግን እቲ ዕላማ ናይ ኤርትራዊ ጸረ ናይቲ ኣብ ኤርትራ ዘሎ ስርዓት፣ ፍትሒ ጎደለ፣ ድኻ ተበደለ፣ ስርዓት ጠፍአ ኢሉ ዝዛረብ ዘሎን ዝማጎት ዘሎን ደኣ እምበር፣ ንሃይማኖት ከፍርስ ወይ ድማ ንሃይማኖት ክተክል ዝቃለስ ኣካል ኣይኮነን። ስለዚ ሃይማኖት ብደቂ ሃይማኖት እዩ፣ ቤተ ክርስቲያን ብደቂ ቤተ ክርስቲያን እዩ ዝህነጽ። ምናልባት ዘሕፍር ነገር ግን ኣብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሽሕ እኳ እቲ መንግስቲ ዝለዓለ ኢድ ይሃልዎ፣ ዝለዓለ እጃም ይሃልዎ፣ ግና እታ ቤተ ክርስቲያን ካብ ደገ ዘይኣመንቲ ዘይኮነስ፣ በቶም ኣብ ቤተ ክርስቲያን ዘለዉ፣ ካብ ጳጳሳት ጀሚርና፣ ካህናት፣ ዲያቆናት፣ ምእመናን እንዳበለ፣ ከከም ደረጅኡ ዘለዉ ሰባት እዮም ነታ ቤተ ክርስቲያን ዘዕንዋ ዘለዉ። ስለዚ እቲ መንግስቲ ብኢድ ናይቶም ኣብ ቤተ ክርስቲያን ዘለዉ ኣካላት ገይሩ የዕንዋ ከም ዘሎ ኩሉ ሰብ ይፈልጥ እዩ። ስለዚ ኣብዚ ሕፍር ከይበሉ፣ ኣብዚ ቤተ ክርስቲያን እዚ ተኣኪብኩም ዘለኹም፣ ኣብዚ ጉባኤ እዚ ተኣኪብኩም ዘለኹም፣ ነዚ ቤተ ክርስቲያን ክትሕልዉ ዝሓደርኩም፣ ኩላትኩም ክርስትያን ኢኹም ማለት ኣይኮነን፣ ኩላትኩም ክርስትያን ኢኹም ማለት ኣይኮነን እንዳበሉ ይዛረቡ። ርግጽ እዩ፣ እዚ ብኤርትራ ዘሎ ስርዓት ወይ ድማ እዚ ንኤርትራ ዘመሓድር ዘሎ፣ ዝገዝእ ዘሎ ኣካል ህግደፍ ዝበሃል ፖለቲካዊ ፓርቲ፣ ንቤተ ክርስቲያን ምሉእ ምሉእ ኣብ ትሕቱ እትዩ፣ ቤተ ክርስቲያን ልሳን ክርስቶስ ኣብ ክንዲ ትኸውን፣ ልሳን ወንጌል ኣብ ክንዲ ትኸውን፣ ልሳን እቲ ስርዓት ወይ ድማ ልሳን እቲ መንግስቲ ኮይና ንኸተገልግል ፈሪድዋ። ፈሪድዋ ጥራሕ ዘይኮነ እውን፣ ቤተ ክርስቲያን ርእሳ ክኢላ ምሕደራ ካብ ትጅምር ኣትሒዛ ክሳብ እዚ ዕለት እዚ ምሉእ ምሉእ ኣብ ትሕቲ መሓውር ምንቅስቓስ፣ ድሌትን ፍቓድን ናይቲ ኣብ ኤርትራ ዘሎ ስርዓት ኮይና ከም ዘላ ኩላትና ደቂ ቤተ ክርስቲያን ንፈልጦ ኢና። እዚ ንምምስካር ወይ ድማ እዚ ሓቅነቱ ንምግሃድ ከኣ እዛ ዝሰማዕናያ ድምጺ ወይ ድማ ዝሰማዕናያ መልእኽቲ ናይዞም ኣብዛ ቤተክርስትያን ተረኺቦም ዝዛረቡ ዘለዉ ኣካላት እኽልቲ እያ። ስለዚ ብሓፈሻ ምናልባት ገሊኡ ገለ ሰብ ሎሚ ይመስሎ ቀጨውጨው ይብሎ፣ ቤተ ክርስቲያን ብህግደፍ ትመሓደር ኣላ፣ ህግደፍ ተቋፂርዋ ዝብል ብዙሕ ዘረባ ንየማን ጸጋም ንሰምዕ ኢና። ቤተ ክርስቲያን ኣብ ትሕቲ ምሕደራ ናይ ህግደፍ፣ ኣብ ትሕቲ መሓውር ናይ ህግደፍ ካብ ትኸውን ርብዒ ዘመን ቀሪቡ ኣሎ። ተዘይሓሊፉ ከባቢ ርብዒ ዘመን ኮይኑ ኣሎ። እዚ ኸዓ ደቂ ቤተ ክርስቲያን ካብ ዘይምንቃሕ፣ ካህናት፣ ዲያቆናት፣ ምእመናን ከከም ደረጃና እቲ ክንገብሮ ዝግባኣና ነገር ስለ ዘይንገብር ዘለና እዩ። ብፍላይ ብደረጃ ምእመናን እንተ ደኣ ርኢና፣ ልግብ ኢልና ብዛዕባ ትምህርቲ ቤተ ክርስቲያን፣ ብዛዕባ ስርዓት ቤተ ክርስቲያን ጠቢቕና ስለ ዘይሓዝናዮ፣ ሎሚ ሓደ ካህን ተሲኡ ድላይ ይገብር፣ ሓደ ጳጳስ ተሲኡ ድላይ ይገብር፣ ሓደ ኣካል ተሲኡ ድላይ ይገብር፣ ኣብ ዘለናዮ ፋሕፋሕ ዝበለ መድረኽ ከዓ ወሪድና ንርከብ ማለት እዩ። ስለዚ ብሓፂሩ ንሳቶም ከም ስለ ዝበሉ ካብ ቤተክርስትያን ወፃኢ ዘሎ ሰብ ይኣክቡ፣ ካልእ ይኣክቡ፣ ካልእ ይኣክቡ ድላይ ምግበሩ፣ ቤተክርስትያን ናይ ክርስቶስ እያ፣ ቤተክርስትያን ናይ ክርስትያን እያ፣ ቤተክርስትያን ናይ ደቃ እያ። ኦርቶዶክሳዊት ቤተክርስትያን ናይቶም ብ80 ዝወለደቶም ውሉዳ ቤት ክሳዕ ዝኾነት፣ እዚ ቤት እዚ ናይ ክርስትያን ጥራሕ ኮይኑ ክጸሪ፣ መንግስቲ ኢዱ ኣውፂኡ ስርዓቱ ሓልዩ መገዱ ሓልዩ ክኸይድ፣ ቤተክርስትያን ከዓ ልኡላዊት ከም ምዃና መጠን ርእሳ ተመሓድር ቤት ከም ምዃና መጠን ርእሳ ክኢላ ርእሳ ኣመሓዲራ ብናጽነት መታን ክትነብር፣ ሕጂ እውን ታራ ናይ መን እዩ እንተተባሂሉ ናይ ደቂ ቤተክርስትያን እዩ። ህግደፍ ኣትዩ እናበልካ ጽባሕ ጽባሕ ሚኒን ካብ ምባል እቲ ክትገብሮ ዝግባእካ ምግባር እዩ። እዛ እዚኣቶም ኣካላት ናይ ህግደፍ ኮይኖም፣ ልኡኻት ናይ ህግደፍ ኮይኖም ናይ ቤተክርስትያን ድላዮም ይገብርዎ ኣለዉ በብዓዱ። እቲ ምስ ህግደፍ የለኹን ስርዓት ቤተክርስትያን ይበላሸ ኣሎ። ብሰንኪ እዚ ስርዓት እዚ፣ ብሰንኪ እዞም ናይ ናቱ ልኡኻት ከዓ ቤተክርስትያን ኣብ ሕማቕ ደረጃ ወዲቓ፣ ህዝባ ከዓ ይግፋዕ ኣሎ ዝብል ኣካል ምስኣቶም ምቁርቋስ ዘይኮነ፣ ኩሉ ግዜ ርእስኻ ክኢልካ ክትቃለስን ነዚ ነገር እዚ ኣይቀበልን እየ ዝብል ኣካል፣ ነዚ ነገር እዚ ኣይውዕለን እየ ዝብል ኣካል ከዓ ጠርኒፍካ ምኻድ ናይ ኩሉ ሰብ ሓላፍነት እዩ። እዚ ክግበር ተኮይኑ ግን ብተገዳስነት መጀመርታ ብዛዕባ ስርዓት ቤተክርስትያን፣ ብዛዕባ ትምህርቲ ቤተክርስትያን ክንፈልጥን ክንርዳእን ክንጽዕርን ክንደክምን ፍቓደኛታት ኮይንና ምስ ንርከብ እዩ። እንተዘይኮይኑ ከምቲ ዝገብሮ ዘለዉ ኩሉ ግዜ እንዳ ኣድገ በቕሊ ኮይኑ ቤተክርስትያን ባንዴራ ኣብ ክንዲ መስቀል፣ ኣብ ክንዲ ስርዓት ቤተክርስትያን ተሓልዩ ዝኸይድ ቅዱሳን ኣሳእል ከግይጽ ዝግብኦ ቤተክርስትያን ከም ቆሎ ዘለዎ ዛርቲ ከም ዘለዎ ቀይሕ መይሕ መሊኣ ቤተክርስትያን ብባንዴራ ኣጊጻ ክትሪኣ ከለኻ ካብዚ ንላዕሊ ውድቀት የለን። እዚ ከዓ ውድቀት ናይቶም ደቂ ቤተክርስትያን ስለ ዝኾነ እዞም ሰባት እዚኣቶም ክሳብ ግዜኦም ከምኡ ኢሎም ይኸዱ ኣለዉ። ግዜኦም ክሓጽር ተኾይኑ ቤተክርስትያን ብስርዓትን ብኣገባብን ክትከይድ ተኾይና ንሕናቶም ደቂ ቤተክርስትያን ዝኾንና ውሉዳ ብ80 ብጥምቀት ዝወለደትና ቅድስቲ ሃይማኖት ቅድስቲ ቤተክርስትያን ምስኣቶም ዘለና ሕብረት ኣቋሪጽና ናይ ገዛእ ርእስና ኣካይዳን ናይ ገዛእ ርእስና መገድን ሒዝና ንቤተክርስትያን ሕጋን ስርዓታን ትምህርታን ዶግማኣን ቆነናኣን ክንሕልወሉ እንኽእል መድረኽ ብናጽነት ምስ ንጓዓዝን ብዛዕባቶም ዘፍርሱ ዘለዉ ከዓ ጠጠው ኢልና ተማጒትና ነቲ መስመር ክሕዝ ዘሎ ኣካል መስመሩ እንዳተሓዝና ሰብ ካብ ምስኦም እንዳተጨናነቐ እንዳተጸርፈ እንዳተዋረደ ዝነብር ርእሱ ክኢሉ ክኸደሉ ዝኽእል መገዲ ምፍጣር እዩ። እቲ ሓደ ፍታሕ እዚ እዩ። ኣብ ብዙሕ ኣጋጣሚ ርኢናዮ ኢና፣ ውጽኢታዊ እዩ። ዝሓለፈ 10 ዓመት እንታይ ይግበር ጸኒሑ ኣብዚ ምዝርዛር ኣየገድስን እዩ፣ ኣገዳስነት ዘለዎ እውን ኣይኮነን። ሕጂ እውን እቲ ኣብ ኤርትራ ዘሎ ስርዓት ብዝተፈላለየ መገዲ ብፍላይ በዚ ሕጂ ዘሎ ናይ ብርጌድ ንሓመዱ ምንቅስቃስ ብዙሕ ክገብሮ ዝኽእል ነገራት ስለ ዝፈሸሎ ኣብ ቤተ ክርስቲያን ይኹን ካብ ቤተ ክርስቲያን ወጻኢ እቲ ክኽእሎ ዝኽእሎ ነገር፣ እቲ ክገብሮ ዝኽእል ነገር ክገብር ምዃኑ እዚ ካብ ማንም ዘይንደልዮ ጉህን ነገር ስለ ዝኾነ ብዝያዳ ብዛዕባ ቤተ ክርስቲያን ኣብ ንሓስበሉ ግዜ እዞም ሰባት እዚኣቶም ንግሆ ጀሚሮም ክሳዕ ምሸት ተዓጢቖም እዮም። ቤተ ክርስቲያን ብጀካ ንኢሳያስ ብጀካ ባንዴራ ሒዝካ ኣብ ቤተ ክርስቲያን ምኹዳድ ብጀካ እቲ ካብ ስርዓት ዝመጸካ ሓበሬታን መልእኽትን ምትግባር ብዛዕባ ቤተ ክርስቲያን ስርዓትን ሃይማኖትን ዶግማን ቆነናን ምሕላው ዝብል ነገር ካብ ዘትርፍዎ ልዕሊ ርብዒ ዘመን ኮይኑ ስለ ዘሎ ንሳቶም በቲ ዝኸድዎ ይኺዱ፣ ነቲ ዝተረፈ ሰብ ካብ መገዶም ንኽወጽእ፣ ካብ ኣካይድኦም፣ ካብቲ ናቶም ዕያግ ናጻ ኮይኑ፣ ጽባሕ ንግሆ ቤተ ክርስቲያን እዚ ዘሎ ግዜ ተቐይሩ፣ እዚ ዘሎ ዘመን ተለዊጡ፣ ቤተ ክርስቲያን ብደቃ ስርዓታን ኣገባባን ኣካይዳን ተሓልዩላ ተኸቢራ መታን ክትከይድ፣ ሎሚ እቲ እዋን፣ ሕጂ እቲ ግዜ፣ ኩላትና ክንገብሮ ዝግብኣና ኣብ ሰዓቱ ናብ ግዜ ክንገብር በዚ ኣጋጣሚ ሓደራ ክብል ይፈቱ። እንተዘይኮነ ግን ንሳቶም ካብ ዝመጸ ይምጻእ ጥራሕ በቲ ስርዓት በቲ ህግደፍ ዝእዘዝ፣ ካብቲ ህግደፍ ዝመሓላለፈሉ መልእኽትን ግበር ዝተባህለ ነገር ዝገብር ይኹን፣ ሃይማኖታዊ ዶ ኣይሃይማኖታውን፣ ኦርቶዶክሳዊ ዶ ኣይኦርቶዶክሳውን ኣየገድሶምን እዩ። ስለ ዘየገድሶም ከኣ ካብ ዝተፈላለየ ሰባት፣ ካብ ዝተፈላለየ ዝተኣከቡ ሰባት ቤተ ክርስቲያን ክትሕሉ ሓዲርኩም የቐንየልና ክብሪ ይሃበልና ይብሉ ኣለዉ። ኩልኹም ኦርቶዶክሳውያን ኣይኮንኩምን ይብሉ ኣለዉ። ብርግጽ ኦርቶዶክሳውያን ኣይኮኑን። ዘራኸቦም ነገር እቲ ናይ ህግደፍ ነገር እዩ። እቲ ህግደፍ ክሳዕ ዝለኣኾም፣ እቲ ህግደፍ ክሳዕ ዘራኸቦም ከኣ ኣብ ቤተ ክርስቲያን ይኣትዉ፣ ኣብቲ ንሱ እተው ዝበሎም ክኣትዉ ምንም ጸገም የብሎምን። ንሱ ክገብሩ ከለዉ ኢዶምን እግሮምን ክሕዙ ዘለዎም፣ ስርዓቶም ክሕዙ ዘለዎም፣ ቤተ ክርስቲያን ክትንክፉ ከም ዘይብሎም፣ ቤተ ክርስቲያን ብደቂ ቤተ ክርስቲያን ክትከይድ ከም ዘለዋ ዝገብር ከኣ እቲ ወዲ ቤተ ክርስቲያን ስለ ዝኾነ፣ ሎሚ ኮነ ጽባሕ ሰብ እቲ ክገብሮ ዝግብኦ ነገር ክገብር ይግብኦ እዩ። እዚ ኣጋጣሚ ኩላትና ክንነቅሕ፣ ንሳቶም ከም ዝገበሩ ከም ዝደመሩ ዘይኮነስ ንሕና ክንገብሮ ዝግባኣና ነገር ክንገብር ክንክእል ኣለና። እቲ ክንገብሮ ዝግባኣና ነገር እናገበርና ኢና ከኣ ነቲ ንሶም ዝገብርዎ ዘሎ ጌጋ፣ ነቲ ዝኸድዎ ዘሎ ዕያግ ክነዕርን ሰባት ካብቲ ናቶም ዕያግ ናጻ ኮይኖም በቲ ቅኑዕ ዝበልናዮ መስመር ወይ ድማ በቲ ቅኑዕ ኢልና ንኣምነሉ መስመር ሓቢሮም ክኸዱ ዘለዎም። ጽባሕ ንግሆ እውን ትንሳኤ ቤተ ክርስቲያን ክመጽእ ዝኽእል ኣብ ቀረባ ግዜ፣ ርእስና ክኢልና በቲ ንሶም ዝኸድዎ መገዲ ዘይኮነስ በቲ ንሕና ንኸዶ መገዲ፣ በቲ ቤተ ክርስቲያን ክትከዶ ዝግባእ መገዲ ምስ ንኸይድን ህዝብና ኸኣ ካብቲ ዘሎ ነውነጀው ተናዊጽዎ ዘሎ ኣውጺእና ኣብ ሓደ መስመር ምስ እነምጽኦ ጥራሕ እዩ። እዚ ክንገብር ተኾይንና ኸኣ ካህናት መስዋእቲ ክኸፍሉ ግብኦም፣ ግዜኦም፣ ጉልበቶም፣ ኩሉ ነገሩ፣ ዲያቆናት፣ ምእመናን በብደረጃና፣ ካብዚ ብናይ ኤርትራ ስርዓት ተገዲዱ፣ ካብዚ ብናይ ኤርትራ ስርዓት ዝኽየድ ዘሎ ናይ ቤተክርስትያን ኣካይዳ ርእሱ ከግልል፣ ንቤተክርስትያን መሲሉ ክኸይድ፣ ቤተክርስትያን ቤተክርስትያን መሲላ ክትከይድ ተኾይና ናትና ስራሕ እዩ፣ ናይ ማንም ኣይኮነን። ጽባሕ ሎሚ ኣብ ኤርትራ ዘሎ ስርዓት መጺኡ እዚ ግበሩ እዚ ኣይትግበሩ ኢሉ ከዕርየልና ዝኽእል ነገር ኣይኮነን። እቶም ጸላእትና፣ እቶም ንቤተክርስትያን ከዕንዉ ኢሎም ዝቃለሱ ዘለዉ ሰባት፣ ንሶም ብዝሃቡና ዕዮ ገዛ ወይ ድማ ንሶም ብዝሃቡና ስራሕ ዘይኮነስ ባዕልና ብንውጥኖ ውጥን ካብ ሎሚ ንደሓር ክንከይድ ክንክእል ኣለና። እዚኦም ግን ኣየገድሶምን እዩ። ብዛዕባ ቤተክርስትያን፣ ብዛዕባ እምነት፣ ብዛዕባ ሃይማኖት፣ ብዛዕባ ስርዓት ዘገድሶም ኣይኮነን። ከምቲ ኩሉ ግዜ ክገብርዎ ዝጸንሑ ሎሚ እውን ካብ ዝተፈላለየ ሃይማኖት ዝኽተሉ ይኹኑ፣ ካብ ኦርቶዶክሳዊ ወጻኢ ዘለዉ ብሽም ኣብ ትሕቲ ህግደፍ ዘለዉ ኣካላት ጥራሕ ተባሂሎም ካብ ዝተፈላለየ መንእሰያት ኣኪቦም ጸፍጺፎም ቤተክርስትያን ክሕልዉ ኣሕዲሮም ንጽባሒቱ እቲ ቅዳሴ እዋን ምስ ተወድአ ከኣ ኣብ ውሽጢ ቤተክርስትያን ኣእትዮም ከማሳገኑ ንሪኦም ኣለና ማለት እዩ። ስለዚ ዘገርም ኣይኮነን፣ ግና ከምዚ እንዳበልካ ክየድ ስለ ዘይክእል ቤተክርስትያን ማዕረ ክንድዚ ተደፊራ ስለ ዘላ ንሕና እቲ ክንገብሮ ዝግባኣና ክንገብር ግዜኡ ዝጠልቦ ይመስለኒ። እቲ ክንገብሮ ዘለና ነገር ከኣ ንሶም ብዝኸድዎ መስመር ይኸዱ፣ ንሕና በቲ ክንከዶ ዝግባኣና መስመር እናኸድና፣ ቤተክርስትያን ክትገብሮ ዝግባኣ፣ ክትክተሎ ዝግባኣ ኣካይዳን ስርዓትን ንዕኦምን ነቲ ዝፈለጠን ዘይፈለጠን ክነፍልጦምን ክነርእዮምን ይግባኣና እዩ። ልዕሊ ማንም ግን ንሕና ኣእዳውና ከም ጲላጦስ ካብቲ ናቶም ኣካይዳ ሓጺብና፣ ካብቲ ናቶም ዕያግ ተኣሊና፣ ናይ ባዕልና ዝኾነ መስመር፣ ናይ ባዕልና ዝኾነ ኣካይዳን ስርዓትን፣ ቤተክርስትያን ስርዓታ፣ ትውፊታ፣ ቆነንኣ ብዘየፍርስ መገዲ ንሳቶም ከኣ ኣካይድኦም፣ ዝኸድዎ ዘሎ ኪደት፣ ዝኸድዎ ዘሎ ስርዓት ምፍራስ ብዝቑጠበሉ፣ ብዝዕረየሉ፣ ጽባሕ ንግሆ ድማ ምሉእ ብምሉእ ቤተክርስትያን ናብ ሕውየት፣ ናብ ትንሳኤ ብትመጸሉ ዓይነት ኪደት ኣገባብ ክንከይድ ናይ ኩላትና ኦርቶዶክሳውያን ደቂ ቤተክርስትያን ጻዋዒት እዩ። ብዝያዳ ብዝያዳ ከኣ ኣብ ክህነት ዘለኹም ኣቦታት፣ ብዲቁና ተገልግሉ ዘለኹም ኣሕዋት፣ ቤተክርስትያን ከምዚ ኢላ ሸንኮለል እናበለት ከላ፣ ኣብ ከምዚ ዓይነት ሽግር ወዲቓ እናሃለወት ከላ፣ ስራሕኹም ረሲዕኹም ርእስኹም ኣድኒንኩም ክትከዱ ግቡእ ኣይኮነን። ስለዚ ግቡእ ስለ ዘይኮነ፣ ምእመናን ንዑ ኣብ ዝበልኩሞ ሰዓት ዝመጽእ፣ ግበር ኣብ ዝበልኩሞ ሰዓት ዝገብር፣ ተኣከብ ኣብ ዝበልኩሞ ዝእከብ፣ ጸሊ ኣብ ዝበልኩሞ ዝጽሊ፣ ተነሳሕ ኣብ ዝበልኩሞ ዝንሳሕ ምእመን እዩ ዘሎ ናይ ኤርትራ። ሽግር ግን ናይ መሪሕነት ጸገም እዩ ዘሎ ክሳብ ሕጂ። ኣብ ዝሓለፈ ስደት፣ ናይ ስደት ዓመታት እውን ክሳብ ሕጂ ዕንክሊል ዘብል ዘሎ ጉዳይ ምእመናን ስለ ዝሰነፉ ኣይኮነን። ርግጽ እዩ ምእመናን እቲ ክንፈልጦ ዝግባና ስርዓት፣ እቲ ክንፈልጦ ዝግባና ኣካይዳ ተማሂርና ኣይዓበናን፣ ብዙሕ ጉድለት ኣሎ፣ ብዙሕ ክንገብሮ ዝግባና ነገር ተሪፍና እዩ። እንተኾነ ግን ካብኡ ንላዕሊ ከኣ እቲ ኣብ ክህነት ዘሎ ወይ ድማ ብደረጃ ቤተ ክህነት ዘሎ ኣገልጋሊ፣ ከምቲ ክገብሮ ዝግብኦ ብዝተዓጻጸፈ እንተዝጽዕር ነይሩ፣ ነዚ ምእመን እዚ ኣብ ሓደ መስመር ኣምጺኡ፣ ሎሚ ካብዚ ዕያግ ናይ ኣብ ኤርትራ ዘሎ ስርዓት ናጻ ኮይኑ፣ ቤተክርስትያን ቤተክርስትያን እንዳሸተተ፣ ኦርቶዶክሳዊ ኦርቶዶክሳዊ እንዳሸተተ ክኸይድ ምኸኣለ ነይሩ። ሕጂ እውን ግዜ ከይተወድአ ከሎ ወይ ድማ ግዜ ኣይተወድአን። ካብ ሎሚ ንደሓር እውን እቲ ክትሓስብሉ ዝግባኣኩም ነገር ክትሓስቡ ብወገን ቤተ ክህነት፣ ብወገን ምእመናን ግን ንማንም ዝግደፍ ኣይኮነን። እዚ ነገር እዚ መጀመርታ ንባዕልና ክንብል፣ ንዓና ክሕሸና ክንብል፣ ስርዓትን ሃይማኖትን ናይ ኦርቶዶክሳዊት ተዋህዶ ቤተክርስትያን ክንፈልጥ፣ ፈሊጥና ከኣ ክንሕሉ፣ ክነኽብር፣ ቤተክርስትያን ከኣ ርእሳ ክኢላ ተኸቢራ ክትከይድ መታን ግቡእና ክንዋጻእ ሓላፍነትና እዩ። እዚ ክንገብር ናይ እግዚኣብሔር ኣምላኽና ቅዱስ ፍቓድ ይኹን። ካልእ ኣብዚ ናይ ሎማዓንቲ ዝረኣኽዎ ነገር ብጣዕሚ ዘድንቕ ነገር፣ ብጣዕሚ ዘጉሂ፣ በቃ ዘስሕቅ ከማን ኣይኮነን፣ ብጣዕሚ ዘጉሂ። ኣብዚ ናይ ዓዲ እንግሊዝ ዝተገብረ ሰልፊ ኣነ ብጣዕሚ ገሪምኒ በቃ። ኣብዚ እንታይ እዩ ዝብል? ኢሱ በዓል ኮንጎ ሳእኒ ናይ ኣበለ ኣብ ዝባን ታንኪ ኮይኑ ዝዓለለ። ጽቡቕ እዩ። ይትረፍ ዶ እቲ ኣብ ኤርትራ ዘሎ ስርዓት ጸረ ህዝቢ፣ ጸረ ሃገር፣ ጸረ ህልውና ናይ ህዝቢ፣ ህዝቢ ዘጽንት ዘሎ ኣካል ኢሉ ህይወቱ ከድሕን ሃዲሙ ወጺኡ። ገሊኡ እውን ብዙሕ ሽግር መከራ ረኺቡ፣ ተቐጥቂጡ፣ ሰንኪሉ፣ ብዙሕ ብልሳን ክግለጽ ዘይክእል መከራን ሽግርን ረኺብዎ ኣብ ስደት ዝነብር ዘሎ ኤርትራዊ ይትረፍ፣ ንሳቶም ንባዕሎም እቶም ነቲ ህግደፍ ንድግፍ ኢና ዝብሉ ኣካላት ናይቲ ህግደፍ ደገፍቲ ምዃኖም ብቐለም ዝምስክሩ እዮም። እዚ ካብ ብጣዕሚ በቲ ሓደ ወገን የሕዝን። ምስዞም ሰባት እዚኣቶም ዲና ብሓቂ ደቂ ሓደ ሃገር ዲና? ብሓቂ እዞም ሰባት እዚኦም ጥዕና ኣለዎም ድየ ብለካ እዩ በቲ ሓደ ወገን። በቲ ካልእ ከኣ እቲ ንሕና ንብሎ እዞም ሰባት እዚኣቶም ዝገብርዎ ፌስቲቫል ንኢሳያስ ንምምስጋን፣ ናይ ኢሳያስ ተልእኾ ንምፍጻም ደኣ እምበር ከም ስሙ ፌስቲቫል ኣይኮነን። ንኤርትራ ዘርብሕ፣ ንህዝቢ ኤርትራ ሓድነት ዝፈጥር፣ ባህልን ልምድን ናይ ኤርትራ ወይ ድማ ናይ ሕብረተሰብ ኤርትራ ዝለዋወጠሉ መድረኽ ኣይኮነን። እንታይ ደኣ ናይቲ ኣብ ኤርትራ ዘሎ ስርዓት ወይ ድማ ናይ ህግደፍ ናይ ፕሮፓጋንዳ፣ ናይ ፖለቲካዊ ሃልኪ፣ ነዚ ኣብ ስደት ዘሎ ህዝቢ ዘጽንት፣ ነቲ ኤርትራ ዘሎ ህዝቢ ከኣ መከርኡ ዘንውሕ ደኣ እምበር ናይ ህዝባዊ ፌስቲቫል ኣይኮነን ዝብል ዘሎ ኣካል፣ ነዊሕ ከይከዱ ኣብ ውሽጢ ዝተወሰነ ኣዋርሕ ከይተጓዓዙ ዓመት እኳ ከይመልአ ከሎ ሎሚ ሎሚ ኣብ ዓዲ እንግሊዝ ኮይኖም ኢሱ በዓል ኮንጎ ሳእኒ ናበይ ኣበለ፣ ኣብ ታንኪ ኮይኑ ዝዓለለ እንዳበሉ ክደርፉ ወይ ድማ ደርፊ እውን ኣይኮነን። ኣነ ኣይደነው ብምንታይ ከም ዝገልጾ ብጣዕሚ እዩ ዝገርመኒ። ስለዚ እቲ ፍልልይና ወይ ድማ እቲ ዘሎ ፍልልይ ኣብ መንጎ ኤርትራውያን ዘሎ ፍልልይ እንታይ እንተተባሂሉ፣ እቲ ሓደ ወገን ኢሰያስ ንዘለኣለም ይንበረለይ፣ ሰብ እንዳጠፍአ ከሎ ይቐጽል፣ እቲ ስርዓት ጽቡቕ ኣሎ ዝብል እዩ። እቲ ሓደ ወገን ከኣ ኢሰያስን ንሱ ዝመርሖ ኣካልን ወይ ድማ መሻርኽቱን ጽቡቕ የለውን፣ ህዝቢ የሳቕዩ ኣለዉ፣ ህዝቢ ይቐትሉ ኣለዉ፣ ሃገር ይርምሱ ኣለዉ ዝብል እዩ። እዚ እቲ ፍልልይ። ካልእ ንየማን ጸጋም ዘብል ወይ ድማ ብዙሕ ዘዛርብ ጉዳይ፣ ምስጢር ዝኾነ ጉዳይ ኣይኮነን። ካብ መሰረት እዞም ሰባት እዚኣቶም ጥዕና ስለ ዘይብሎም እዮም እምበር፣ ወይ ድማ ነቲ ምልኪ ንምምላኽ ንዕኡ ምምስጋን እንድዒ ኣብ ኣእምሮኦም ግዲ ተወሃሂድዎም ኮይኑ እምበር፣ ኢሳያስ እውን እኮ ብስርዓትን ብሕግን ኣይተመርጸን። ኣነ ብጣዕሚ እዩ ዝገርመኒ። ብስርዓትን ብሕግን እኮ ኣይተመርጸን። ይትረፍ ኢሳያስ ባዕሉ ብሓይሉ ኣብ ስልጣን ኮፍ ዝበለ 32 ዓመት፣ ዋላ ብዲሞክራሲያዊ መገዲ ህዝቢ ዝመረጾ መንግስቲ እውን እንተኾነ፣ ከምዚ ናይዞም ሰባት እዚኣቶም ጌርካ ኣይምጎስን እዩ። እሞ ካብ ዘመን እዚ፣ ኣብ ዘለናዮ ዘመን፣ ሕጂ ይትረፍ ዶ፣ ተእምሮ ዘለዎ፣ ክንዲ ሰብ ዝኣኸለ ሰብ፣ ኣብ ስደት ዝነብር ሰብ፣ እቲ ንእሽተይ ህፃን ወይ ድማ ኣብ ካልእ ዓዲ ብርሑቕ ዓዲ ዝነብር ሰብ እውን እንተኾነ፣ እዚ ታሪኽ እዚ ክሰምዕ ከሎ ብጣዕሚ እዩ ዝገርሞ። 32 ዓመት ብሓይሉ ኣብ ስልጣን ኮፍ ዝበለ፣ ሓጋጊ ኣካል የብሉ፣ ፈራዲ ኣካል የብሉ፣ ፈጻሚ ኣካል የብሉ፣ ካቢነ ሚኒስተራት የብሉ፣ ባይቶ የብሉ። በቃ ብድሌቱ ድላይ ዝገብር ስርዓት፣ ድላይ ዝገብር መንግስቲ፣ ነዚ ኣካል እዚ ክትምጉስ ኣይኮነንሲ፣ ዋላ እቲ ፈቲኻ ስልጣን ዝሃብካዮ፣ ፈቲኻ ክመርሓካ ዝፈቐድካሉ ኣካል እውን ከምዚ ዓይነት መጎስ ጌርካ ኣይምጎስን። እዞም ሰባት እዚኣቶም ግን ብሓቂ ብዛዕባ ኤርትራ ዘየገድሶም፣ ብዛዕባ ህዝቢ ኤርትራ ዘየገድሶም፣ ብዛዕባ ዝጠፍእ ዘሎ ህዝቢ ኣብ እስር ቤት 15 ዓመት፣ 20 ዓመት፣ 30 ዓመት ገይሩ ዘሎ ህዝቢ ዘየገድሶም፣ ብዛዕባ ንብዓት ኣዴታት ዘየገድሶም፣ ምዝኽታም ህፃናት ዘየገድሶም፣ ምብራስ ወለዶ ኤርትራ ዘየገድሶም ምዃኑ ብምንታይ ኢኻ ጋህዲ ትገብር? ከምዚኦም ዓይነት ሰባት ብምዃኖም እዩ። ዓዲ እንግሊዝ እናተቐመጡ፣ ኣብ ለንደን እናተቐመጡ፣ ኣብ ኤውሮጳ እናተቐመጡ፣ ኢሱ በዓል ኮንጎ ሳእኒ ናበይ ኣበለ? ኣብ ታንኪ ኮይኑ ዝዓለለ። ኢሳያስ ከ ካብ መኣስ ታንከኛ ነይሩ ኸ? ዋላ ክብሉ እንተኾይኖም እውን ታንከኛ እውን እኮ ኣይነበረን። ስለዚ ብርግጽ እዞም ሰባት እዚኣቶም ኣነ ብወገነይ ጥዕና ዘለዎም ኣይመስለንን። እምበር ጥዕና ዘለዎ ሰብ ክድግፍ ከለኻ ሎጂክ ብዝኾነ፣ ኣእማኒ ብዝኾነ መገዲ በዚን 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 እየ ዝድግፎ ዘለኹ ኢሉ ክዛረብ ይኽእል። እዞም ሰባት እዚኣቶም ግን ዋላ ሓደ ክዛረቡ ዝኽእሉሉ መገዲ የብሎምን። በቃ ዳውን ዳውን ብርጌድ ንሓመዱ። እንታይ ስለ ዝገበረ ዳውን ዳውን? እንታይ ኮይኑ? እቲ ዝሓቶ ዘሎ ሕቶ፣ እቲ ዝዛረቦ ዘሎ፣ እቲ ንዕኦም ዝሓቶም ዘሎ ሕቶ፣ ነቲ ስርዓት ዝሓቶ ዘሎ ሕቶ ክምልሱ ስለ ዘይክእሉ፣ ወላ ሓንቲ መልሲ ስለ ዘይብሎም፣ ሓቂ ስለ ዝኾነ፣ በቃ ዝወሓጥ እዩ። ሓቂ ስለ ዝኾነ እቲ ዘረባ፣ ወላ ሓንቲ ቃል ኣውፂኦም ዲፈንድ ክገብርዎ ወይ ድማ ክከላኸልዎ ክምልስሉ ኣይክእሉን እዮም። ኣብ ዓዲ እንግሊዝ ከይዶም ክብልዎ ዝወዓሉ ርኢናዮ ኣለና፣ ሳላ ማስ ሜድያ። ዓወት ንሓፋሽ፣ በቃ ኢድካ ልዕልካ ዓወት ንሓፋሽ። ዓወት ንሓፋሽ ዝበሃል እኮ ትቃለስ ትጋደል እንተሊኻ እሞ ሓፋሽ ዓወት ንምርካብ ወይ ድማ ዓወት ናይ ሓፋሽ ንምዃን ትገብሮ ጻዕሪ እዩ እምበር፣ ኣብ ዓዲ እንግሊዝ ከይድካ ቀይሕ ባንዴራ ተጠምጢምካ እንታይ ዓወት ንሓፋሽ? ህዝብና ተጨቂኑ፣ ተኣሲሩ፣ 360 ዲግሪ ተኸርዲኑ እዩ ዝነብር ዘሎ። ስለዚ እዞም ሰባት እዚኣቶም ብጣዕሚ የደንቕ እዩ። እቲ ዝበዝሐ ተግባራቶም ዘጉህ እኳ እንተኾነ፣ እቲ ክምስ ዘብል ልብኻ ብጉህዩ ቁርብ ክምስ ዘብል ከኣ እንታይ እዩ? ወይ ድማ እቲ ብተወሰነ ደረጃ ዘሐጉስ ከኣ፣ እዞም ሰባት እዚኣቶም ናይ ኢሳያስ ኣምለኽቲ፣ ናይ ኢሳያስ ደገፍቲ፣ ናይ ኢሳያስ ልኡኻት ምዃኖም ብጋህዲ እንቋዕ መስከሩ። ብጣዕሚ ደስ ዝብል እዩ፣ ብጣዕሚ ዘሐጉስ እዩ። ዝዓበየ ይኹን ዝነኣሰ፣ እዚ ኣብ ስደት ዘሎ ኤርትራዊ ዝብሎ ዘለኻ፣ እዞም ሰባት እዚኣቶም ናይ ኢሳያስ ልኡኻት እዮም፣ ናይ ኢሳያስ ካድራት እዮም፣ ናይ ኢሳያስ ደገፍቲ እዮም፣ ስደተኛታት ኣይኮኑን። እዚ ዝግበር ዘሎ ፈስቲቫል ከኣ ናይ ህዝቢ ፈስቲቫል ኣይኮነን፣ ናይቲ ስርዓት ፈስቲቫል እዩ። እቲ ስርዓት ፕሮፓጋንዳ ዘመሓላልፈሉ፣ ንህዝቢ ዝጸርፈሉ፣ ጭቆና ንህዝቢ ኤርትራ ዘበርትዓሉ፣ ገንዘብ ዘኻዕብተሉ ደኣ እምበር ናይ ህዝቢ ባህላዊ ፈስቲቫል ኣይኮነን፣ ኮይኑ እውን ኣይፈልጥን። ስለዚ በዚ ኣጋጣሚ እዛ ነገር እዚኣ እውን ብቓልኩም ስለ ዘግሃድኩማ፣ በዚ ኣጋጣሚ ክሬዲት ክበኩም ደስ ይብለኒ። ኩላትና ክንሓስቦ ዘለና ግን፣ ኩላትና ክነስተውዕለሉ ዘለና ጉዳይ እንታይ እዩ ተተባሂሉ ግን፣ ብርግጽ እዚ ኣብ ስደት ዘሎ ህዝቢ ዓዱ ጸሊኡ፣ ወገኑ ጸሊኡ፣ ሃገሩ ጸሊኡ፣ ዓደቦ ጸሊኡ ዝተሰደደ ሰብ ወላ ሓደ የለን። እቲ ብኤርትራ ዘሎ ስርዓት ከኣ ብሕግን ብስርዓትን ብቋምን ብዓንቀጽን ናብ ስልጣን ዝደየበ ኣይኮነን። ክሕተተሉ ዝኽእል ዓንቀጽ የብሉን። ብሓይሉ ብጉልበቱ ንህዝቢ ይጭቁን ኣሎ። ንህዝቢ እንዳገዝአ እውን ከምተን ካልኦት ዲክታተራት፣ ከምተን ካልኦት ምልካውያን ወይ ድማ ከምተን ካልኦት መለኽቲ፣ ገለገለ መለኽቲ እኮ ዝብላዕ ይህቡ ንህዝቦም፣ ትምህርቲ ይፈቕዱ፣ ናይ ማሕበራዊ ሚድያ ናይ ምዝራብ፣ ናይ ምእካብ፣ ናይ ዝተፈላለየ ነገር ሃብቲ ናይ ምድላብ፣ ውልቃዊ ሃብቲ ናይ ምድላብ ዕድላት ይኸፍቱ እዮም። እዚ ብኤርትራ ዘሎ ግን ምእካብ ኣይፍቀድ፣ ሃብቲ ምድላብ ኣይፍቀድ፣ ናይ ምዝራብ፣ ናይ ምጽሓፍ መሰል ኣይህብ። ስለዚ ባዕሉ ሓንሳብ ኣብታ ኮረሻ ስልጣን ምስ ደየበ ንሱ ዝበለካ ክትገብር ተዘይኮይኑ ካብኡ ወጻኢ ክትገብር ከም ዘይትኽእል፣ ይትረፍ ክትገብር ደሊኻ ኢድካ ሓፍ ኣቢልካ ተዛሪብካን ጽሒፍካን ከይተዛረብካ እውን ንዓመታት ኣብ ጎዳጉዲ ዘብል ስርዓት ምዃኑ ኩላትና ንፈልጦ ኢና። እዞም ሰባት እዚኣቶም እውን ቀስ ብቐስ ክፈልጡ ክርድኦም ናብ ልቦም ክምለሱ። ሕጂ ካብ መስመር ሰብኣውነት ካብ መስመር ሰብ እንዲዮም ወፂኦም ዘለዉ። እግዚኣብሔር ተፈቒዶ ግን ናብቲ ጥዑይ ናይ ሰብ ልቦና ክምለሱ እሞ እዚ ዝበሃል ዘሎስ ቁስሊ ኩላትና እዩ። እዚ ዝበሃል ዘሎስ ናይ ኩላትና ሕማም እዩ። ህዝቢ ይጠፍእ ኣሎ፣ ሃገር ትባድም ኣላ፣ ኣዴታት ይነብዓ ኣለዋ። ህዝብና ብጥሜትን ብሽግርን ብመከራን ይሳቐ ኣሎ ኢሎም ዝዛረብሉን ምስ ህዝቦም ሓቢሮም ጠጠው ዝብልሉ ኣጋጣሚ ክፍጠር ተስፋ ይንገብር። ተስፋ ኣለና። ይውሕድ እምበር በብቁሩብ ናብዚ ደረጃ እዚ ክበጽሑ እዮም። እዚ ናይ ዓዲ እንግሊዝ ሎማዓንቲ ዝገብርዎ ሰልፊ ግን ብጣዕሚ በቃ ዝገርም እዩ። በቃ ብጣዕሚ ዘገርም እዩ። ኣብ ቀዳማይ ዓለም ዝነብር ሰብ ከምዚ ዓይነት ኣተሓሳስባ ዘለዎ ብዘይካ ኤርትራዊ ኣነ ኣብ ካልእ ዓለም ኣሎ ኢለ ኣይኣምንን። ስለዚ እዞም ሰባት እዚኣቶም ወላ ሓደ ጭብጢ ስለ ዘይብሎም ነቲ ሰላማዊ ሰልፊ ዝኸውን እውን ምኽንያት የብሎምን እኮ። ምኽንያት የብሎም። ምኽንያቱ ንዓዲ እንግሊዝ እንታይ እዮም ክብልዎ ወይ ንሃገራት ኤውሮጳ እንታይ እዮም ክብልወን? ንተኣከብ ክእከቡ እንተኾይኖም ናይ ኢሳያስ ምዃኖም እንዶ ይምስክሩ የለውን። ስለዚ ናይ ኢሳያስ ምዃንካ እንዳመስከርካ፣ ንኢሳያስ እንዳደረፍካ፣ መንግስተይ እንዳበልካ፣ በቲ ሓደ ወገን ከዓ ስደተኛ እየ፣ መሰለይ ይተሓለወለይ ክትብል፣ እዚ ካብ ሓቂ ወፃኢ ስለ ዝኾነ፣ እቲ ካብ ሓቂ ወፃኢ ምዃኑ ንኣምኖ፣ ንዓመታት ሰብ ከዓ ክዛረበሉ፣ ክደኽመሉ ክፅርዐሉ ዝፀንሐ ከዓ በዛ ናይ ሎማዓንቲ ንኩሉ እቲ ዝሓለፍዎ ዓመታት ጉዕዞኦም ድዋዕዋዕ ኣቢሎም ንዓለም ግን ጋህዲ ገይሮምላ። ኢሳያስ በዓል ኮንጎ ሳእኒ ናበይ ኣበለ ኣብ ታንኪ ኮይኑ ዝዓለለ እንዳበላ እልፊ ኣንስቲ ኣኪቦም እቲ ሓቀኛ ምስሎም ሓቀኛ መንነቶም እዞም ሰባት እዚኣቶም ዝፅዕርሉ ዝእከብሉ ዝደኽምሉ ዘለዉ ንኤርትራ ዘይኮነስ ስለ ህዝቢ ኤርትራ ዘይኮነስ ስለ ስርዓት ኢሳያስ ስለ ህግደፍ ስለ ኢሳያስ ክብርን ስለ ናይ ኢሳያስ ልዕልናን ምዃነ ዘጋህድሉ ዕለት እዩ። በዛ ኣጋጣሚ ቴንኪዩ ክንብሎም ንደሊ። ህዝብና ከዓ ክልብም ኣለዎ። እቲ ድሒሩ ዘሎ ክርክብ ኣለዎ። መከራ ክለምዶ የብሉን። ጭቆና ክለምዶ የብሉን። ንጨቆንቲ ሕራይ ኣሜን ኢሉ ዝጓዓዘሉ ዝነበረ ግዜ ይኣክል። ካብ ሎም እንድሓር ሰብ ኣብ ልዕሊ መከራ ክወርዶ ዘይደሊ ከመይ ገይሩ ኣብ ልዕሊ ካልኦት መከራ ክወርድ ይፅበ? ከመይ ገይሩ ኣብ ልዕሊ ካልኦት መከራ ክረክብ ደስ ይብሎ? እዚ ግቡእ ስለ ዘይኮነ ይትረፍ ዶ ነዚ መከራ እዚ ጥዒሙ ኣብ ስድራ ቤቱ ኣብ ወገናቱ ኣብ ደቂ ሃገሩ ክሳብ ሕጂ ዝዛረ ዘሎ መከራ ዝርእን ዝሰምዕን ሰብ ወዲ ካልእ ዜጋ እውን እዚ ናትና ታሪክ ክትዕሎ ከለኻ ብጣዕሚ እዩ ዝገርም፣ ብጣዕሚ እዩ ዝስንበድ፣ ብጣዕሚ እዩ በቃ ዝድነቕ። ስለዚ እዚ ስለ ዝኾነ ምናልባት ንስኻትኩም ኢሳያስ በዓል ኮንጎ ሳእኒ ድዩ ዋላ በዓል ሃራምበ ድዩ ንስኹም ትፈልጥዎ። ንሕና ግን ብዛዕባ ኮንጎ ሳእኑ ወይ ድማ ብዛዕባ ሃራምበ ኣይኮና ንዛረብ ዘለና፣ ብዛዕባ ፍትሕን ብዛዕባ ሰላምን ብዛዕባ ርትዕን ብዛዕባ ናጽነትን ናይ ወዲ ሰብ ናይ ኤርትራዊ ዜጋ እዩ እቲ ዘረባ ዘሎ። ውዒሉ ሓዲሩ ከዓ ኤርትራዊ ዋና ነብሱ ኮይኑ መሰሉ ተሓሊሉ ስርዓት ተኸቢሩሉ ከቢሩን ተኸቢሩን ዝኸደሉ እዋን ነዊሕ ኣይኮነን። ንስኻትኩም ግን ብፍላይ እዘን ዝኣረግክን ብዕድመ ዓበይቲ ዝኾንክን ኣዴታት፣ ብዕድመ ዝደፍኣኹም ኣቦታት፣ ኣብ ስደት 30 40 ዓመት ዝገበርኩም ከም ጳጒመ ንሓንቲ ግዜ ክረምቲ ከይድኩም ናብ ኤርትራ ኣስመራ ድያ ዋላ ኣብቶም መበቆል ዓድኹም ቅልቅል ኢልኩም ከም ዛርቲ ትምለሱ ልቢ ግበሩ። ስደት ንግዜ እዩ እምበር ንውሉድ ወለድና ክነብረሉ ኢልና ኣይኮንና መፂና ዘለና። እቲ መከራ ዝረክብ ዘሎ ህዝቢ እውን ናትና ናይ በይንና ኣይኮነን። ነቶም ሕማቕ ኣላ ሃገር ንብል ናይ በይንና ኣይኮነን፣ ናይ ኩሉ እዩ። ንስኻትኩም ንባዕልኹም ኣዝማድኩም ደቂ ዓድኹም ቤተሰብኩም ይሳቐዩ ኣለዉ። ስለዚ ስቓይ ስቓይ ኩላትና ስለ ዝኾነ እቲ ብርሰት ናይቲ ሃገር ብርሰት ናይ ሓባር ስለ ዝኾነ ናብቲ ናይ ሰብ ኣእምሮ ተመሊስኩም ህድእ ኢልኩም ዝሑል ማይ ሰቲኹም ኣብ ክንዲ ኢሳያስ እናበልኩም ክትደርፉ ኣብ ዓዲ እናማትኩም ካልኦት ሃገራት ዝሃነፃኩም ፅርግያ ካልኦት ሃገራት ዝሃባኹም ናይ ምዝራብ መሰል ተጠቒምኩም ነቲ መሰል ናይ ምዝራብ መሰል ናይ ምንባር መሰል ናይ ምስትንፋስ ስኢኑ ዘሎ ኤርትራዊ ዜጋ ክትሕንጭጭሉ ግቡእ ኣይኮነን። በዚ ኣጋጣሚ ዓገብ ክብል ይደሊ። ፅቡቕ ነገር ግን ነቲ ንዓመታት ህዝቢ ኤርትራ ዝብሎ ዝዛረቦ ዝደኽመሉ ዝፀንሐ በዚ ሎማዓንቲ ደገፍቲ ናይቲ ኣብ ኤርትራ ዘሎ ስርዓት ናይ ኢሳያስ ምዃንኩም ስለ ዘጋህድኩምልና ብጣዕሚ ተንኪዩ። ካልእ ሎማዓንቲ ዝነበረ ሓሳብ ኣብዚ ክውድእ። ምናልባት ሓሳብ ዝነበረ ብዛዕባ እዚ ኣብ ቤተ ክርስቲያን ዝካየድ ዘሎ ነገራት ደቂ ቤተ ክርስቲያን ይኹኑ ካብ ቤተ ክርስቲያን ወፃኢ ጥራሕ ነቲ ስርዓት ነቲ ህግደፍ ዝድግፉ ይኾኑ ንዕኦም ኣኪብካ ዘየድሊ ስራሕ ምስራሕ ወይ ድማ ቤተ ክርስቲያን እንዳ ኣድገ በቕሊ ምቕያር ዝካየድ ዘሎ ኪደት ንሕና እቶም ደቂ ቤተ ክርስቲያን ክንዕሪ ዝግባና ንሕና ኢና። ተዘይዕሪናዮ ከዓኒ ክበላሾ ክቕፅል እዩ። ካብቲ ናቶም ዕያግ፣ ካብቲ ናቶም ሕማቕ ነገር፣ ካብቲ ናቶም ኣካይዳ ወፂና ግን እቲ ቁኑዕ ዝበልናዮ ኣካይዳን ስርዓትን ሓሊና እቲ ንዓና ዝመስል ህዝቢ ወይ ድማ እቲ ንዓና ዝመስል ወገን ኣኪብናን ምስኡ ተኣኪብናን ሓቢርናን ፅባሕ እታ ንሪኣ ቤተ ክርስቲያን ትንሳኤኣ ክነረጋግፅ ናይ ኩላትና ሓላፍነት ምዃኑ ደጋጊመ ሓደራ ክብል ይደሊ። ዝነበረና ግዜ እግዚኣብሔር ኣምላኽ ሰላም ኣጀሚሩ ሰላም ስለ ዘፈጸመና ክብርን ምስጋናን ንዑ ይኹን። ኣቱም ኣብ እርጋንኩም ኣብ ኣጋመትኩም ኣብ ክንዲ ክብሪ እግዚኣብሔር ትገልጹ ክብሪ ኢሳያስ፣ ኣብ ክንዲ ስለ ህዝብኹም ትዛረቡ ስለ ኢሳያስ፣ ኣብ ክንዲ ስለቶም ዝነብዓ ዘለዋ ኣዴታት፣ ዝሓዝና ዘለዋ ኣዴታት፣ ተኾርምዮም ዘለዉ ኣቦታት፣ ዘኸቲሞም ዘለዉ ውሉድ፣ ብሽግርን መከራን ዓቕሉ ጸይቦ ዘሎ ህዝቢ፣ ብርሃን ጸሓይ ምርኣይ ስኢኑ ዘሎ ኣሽሓት ኤርትራዊ ኣብ ክንዲ ትሓዝኑ ባንዴራ ተጠምጢምኩም፣ ባንዴራ ተጎምጊምኩም ንህዝቢ ተላግጹ፣ ኣብ ሓዘኑ ትስሕቁ፣ ኣብ ሞቱ ትዕልሉ፣ ኣብ ሽግሩ፣ ኣብ መከርኡ፣ ኣብ ሞቱ፣ ኣብ ጭንቀቱ፣ ኣብ ጥሜቱ ተሽካዕሉ ዘለኹም ህዝቢ እግዚኣብሔር ልቢ ሃብኩም። ካብዚ ንላዕሊ ክበሃል ዝኽእል ነገር የለን። ስብሐት ለእግዚአብሔር ለወላዲተ ድንግል ወለመስቀሉ ክቡር ኣሜን።